ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ቱር ዲ ፍራንስ መበል 11 መድረኹ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ሰናይ ምክትታል። ቱር ዲ ፍራንስ ረቡዕ 10 ሓምለ ብ10ይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 211 ኪሎ ሜተር ዝርሕቀቱ ኣብ ማእከል ሽዱሽተ ናይ ዓቐብ ቅጽበታዊ ውድድር ምስ ናይ ኢንተርሚድየት ዝነበሮ ሓደ ካብ በዳህቲ መድረኻት ናይዚ ውድድር እዩ ኣካይዱ። ቤልጅማዊት ጋንታ ኢንተርማርሸ ዛጊት ብዝኣከበቶ 56,480 ኤሮ እታ ዝበዝሐ ኣታዊ ኣኻዕቢታ ዘላ ጋንታ እያ። ክለባት ዩናይትድ ኣረብያን ኤምሬትስን ኣልፔሲንን ድማ ይኽተላ። ኣብዛ መድረኽ ቤልጅማዊ ኣባል ሊድል ትሬክ ቲም ዴክለርክ ኣብ መበገሲ ሕንጻጽ ዘይተረኽበ ተቐዳዳማይ እዩ። ሊድል ትሬክ ኣብ ሻድሻይ መድረኽ እውን ማድስ ፔደርሰን ምስኣና ኣይርሳዕን። ነዛ መበል 11 መድረኽ ስሎቬንያዊ ታደይ ፖጋቻ ክዕወተላ እዩ ዝለዓለ ግምት ረኺቡ። ንፖጋቻ ተኸቲሎም ድማ ከም ሬሜኮ ኤቨኖፐል፣ ዮናስ ቪንጌጋርድ፣ ቤን ሄሊ፣ ቶማስ ፒድኮክ፣ ማክሲም ቫንጊልስ፣ ሮማን ባርዴት፣ ፕሪሞዝ ሮግሊች፣ ሪቻርድ ካራፓዝን ዴሪክ ግን ዕዉታት ናይዛ መድረኽ ክኾኑ ዝተገመቱ ተቐዳደምቲ ነይሮም። ድሕሪ 9 ኪሎ ሜተር ንፈረንሳውያን ኣባል FDJ ኩዊንቲን ፓሸር፣ ኣባል ኣሬካ ኬቨን ቫኮሊን፣ ኣባል ኡኖ ኤክስፕሮ ቶቢያስ ጆንሰንን ካብ ዓባይ ጉጅለ መሊቖም ቀዳመይቲ ጉጅለ መስሪቶም። ይኹን እምበር እዛ ጉጅለ ኣብ 22 ኪሎ ሜተር ብዓባይ ጉጅለ ተዋሒጣ። መውደቕቲ ኣጋጢምዎ ዝርከብ ኣባል ኢንተርማርሼ ቤልጁማዊ ኮበ ጎሰንስ ሕክምናዊ ሓገዝ ክረክብ ተገይሩ ኣሎ። ኣብዛ መድረኽ ኣባል ሊድል ትሬክ ፈረንሳዊ ጁልያን በርናርድ መበል 200 ናይ ግራንድ ቱር መድረኽኡ ኣብ ምክያድ ይርከብ። ኣብ 45 ኪሎ ሜተር ኣባል ኤፍ ኤዱኬሽን ሪቻርድ ካራፓዝን ኣባል ኣሬካ ስጳኛዊ ክርስቲያን ሮድሪገዝን ንዓባይ ጉጅለ ኣጥቂዖም ቀዳመይቲ ጉጅለ መስሪቶም። ኣብ 58 ኪሎ ሜተር ንፈረንሳውያን ክለመንት ሩሶ፣ ማቲዮ ቨርቸር፣ ኣንቶኒ ቱርጊስ፣ ኣክሰል ዚንገል፣ ፖል ላፔራ፣ ፍራንክ ቫንደን ብሮክ፣ ቶምስ ኩጅኒስን ናብ ቀዳመይቲ ጉጅለ ተጸንቢሮም። ኣብ 59 ኪሎ ሜተር ኣባላት ኮፊድስ ፈረንሳዊ ኣሌክሲስ ሬናርድን ስጳኛዊ ኢዮን ኢዛጌረን ውድድሮም ኣቋሪጾም። ኣብ 65 ኪሎ ሜተር ኣብ ዝነበረት ናይ ኢንተርሚድየት ቅጽበታዊ ውድድር ፈረንሳዊ ኣንቶኒ ቱርጊስ ቀዳማይ ኣትዩ 20 ነጥቢ ወሲዱ። ኣክሰል ዚንገልን ፖል ላፔራን ካልኣይን ሳልሳይን ብምእታው ብቐደም ተኸተል 17ን 15 ነጥቢ ወሲዶም። ኣንቶኒ ቱርጊስ ድምር ነጥቡ ናብ 121 ኣበሪኹ ንዮናስ ኣብርሃምሰን ገምጢሉ ኣብ ናይ ነጥቢ ሳልሳይ ተርታ ሒዙ። ኣብ 71 ኪሎ ሜተር ገለ ክፋል ኣባላት ቀዳመይቲ ጉጅለ ብዓባይ ጉጅለ ተታሒዞም። ኣብ 79 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ስጳኛዊ ኦየር ላስካኖ ቀዳማይ ኣትዩ ሓንቲ ነጥቢ ወሲዱ። ኣብ 80 ኪሎ ሜተር ፈረንሳዊ ፖል ላፔራ፣ ኣየርላንዳዊ ቤን ሄሊ፣ ስጳኛዊ ኦየር ላዝካኖ፣ ብሪጣንያዊ ኦስካር ኦንልን ናብ ቀዳመይቲ ጉጅለ ተወሲኾም። ምስ ሪቻርድ ካራፓዝን ማቲዮ ቨርቸርን ሓዊስካ ድማ ቁጽሪ ኣባላት ቀዳመይቲ ጉጅለ ናብ ሽዱሽተ ተቐዳደምቲ ዓሪጉ። ኣብ 89 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ሪቻርድ ካራፓዝ ቀዳማይ ኣትዩ ክልተ ነጥቢ ወሲዱ። ኣብ 101 ኪሎ ሜተር ንፈረንሳውያን ሮማን ግሪጎር፣ ብሩኖ ኣርሚራል፣ ጉላመ ማርቲንን ጁልያን በርናርድን ዝሓዘት ጉጅለ ምስ ቀዳመይቲ ጉጅለ ተሓዊሳ። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ እቲ ዝበዝሐ ናይ ፕሮፌሽናል ዓወታት ዘለዎ ኤኳዶራዊ ሪቻርድ ካራፓዝ እዩ። እዚ ተቐዳዳማይ 22 ዓወታት ዝሓፈሰ ተቐዳዳማይ እዩ። ኣብዛ መድረኽ ፈረንሳዊ ኣባል ቶታል ኤነርጂ ማቲዮ ቨርቸር ብማልያ ቶታል ኤነርጂ መበል 100 ጸወትኡ ኣብ ምክያድ ይርከብ። ኣብ 138 ኪሎ ሜተር ኣብ ዝተዓቀነ ናህሪ ተቐዳደምቲ ኣብ ሰዓት 45.8 ኪሎ ሜተር ይጓዓዙ ነይሮም። ዓባይ ጉጅለ ብጋንታ ዩናይትድ ኣረብያን ኤምሬትስ ትቕለስ ኣላ። ኣብ 166 ኪሎ ሜተር ኣብ ቀዳመይቲ ጉጅለ ስጳኛዊ ኦየር ላዝካኖ ናህሪ ወሲኹ ንቕድሚት ገስጊሱ። ኣብ 168 ኪሎ ሜተር ኣየርላንዳዊ ቤን ሄሊ ተጸንቢርዎ። ኣብዚ ርሕቀት ኣብ ዝነበረት ናይ ዓቐብ ቅጽበታዊ ውድድር ኣየርላንዳዊ ቤን ሄሊ ቀዳማይ ኣትዩ ሓሙሽተ ነጥቢ ወሲዱ። ኦየር ላዝካኖን ሪቻርድ ካራፓዝን ብቐደም ሰዓብ ሰለስተን ክልተን ነጥቢ ወሲዶም። ኣብ 175 ኪሎ ሜተር ካብ ቀዳመይቲ ጉጅለ ተፈልዩ ዝጸንሐ ሪቻርድ ካራፓዝ ናብታ ጉጅለ ተመሊሱ። ዓባይ ጉጅለ ብጋንታ ዩናይትድ ኣረብያን ኤምሬትስ እናተቐለሰት ኣብ 179 ኪሎ ሜተር ንቀዳመይቲ ጉጅለ ኣርኪባ ምስኣ ሓዊሳታ። ኣብ 180 ኪሎ ሜተር ኣብ ሮታ ወዲ ጋንቱ ኣዳም ያተስ ዝነበረ ታደይ ፖጋቻ ሃንደበት ብርቃዊ መጥቃዕቲ ኣካይዱ። ፖጋቻ ኣብዚ ርሕቀት ኣብ ዝነበረት ናይ ዓቐብ ቅጽበታዊ ውድድር ቀዳማይ ኣትዩ 10 ነጥቢ ወሲዱ። ድሒሮም ዮናስ ቪንጌጋርድን ፕሪሞዝ ሮግሊችን ኣሰሩ ስዒቦም ብቐደም ሰዓብ 8ን 6ን ነጥቢ ወሲዶም። ኣብ 183 ኪሎ ሜተር ፕሪሞዝ ሮግሊች ምስቲ ኣብ ምህዳን ታዴ ፖጋቻ ተጸሚዱ ዝነበረ ዴንማርካዊ ዮናስ ቪንጌጋርድ ተጸንቢሩ። ጸወታ ንኽዛዘም 20 ኪሎ ሜተር ምስ ተረፎ ዮናስ ቪንጌጋርድን ፕሪሞዝ ሮግሊችን ብናይ ሬሚኮ ኤቨነፐል ጉጅለ ተታሒዞም። ጸወታ ንኽዛዘም 18 ኪሎ ሜተር ምስ ተረፎ ቪንጌጋርድ ነታ ሃዳኒት ጉጅለ ኣብ ዝስሕበሉ ዝነበረ ግዜ ሬሚኮ ኤቨነፐል ካብታ ጉጅለ ዘልሓት ክብል ተራእዩ። ጸኒሑ ፕሪሞዝ ሮግሊች ኣሰር ኤቨነፐል ተኸቲሉ። ጸወታ ንኽዛዘም 14 ኪሎ ሜተር ምስ ተረፎ ዮናስ ቪንጌጋርድ ነቲ ኣብ ቅድሚት ኣጥቂዑ ዝጸንሐ ታደይ ፖጋቻ ተወሲኽዎ። ድሒሮም ድማ ኤቨነፐልን ሮግሊችን ናብዛ ጉጅለ ንምጽንባር ኣብ ሓያል ስራሕ ተጸሚዶም። ኣብ 196 ኪሎ ሜተር ናይ ዓቐብን ናይ ግዜ መቑሸሽን ኣብ ዝነበረ ቅጽበታዊ ውድድር ታደይ ፖጋቻ ቀዳማይ ኣትዩ ሓሙሽተ ናይ ዓቐብ ነጥቢ ምስ ሸሞንተ ካልኢታት ናይ ግዜ መቑሸሽ ወሲዱ። ዮናስ ቪንጌጋርድ ሰለስተ ናይ ዓቐብ ነጥቢ ምስ ሓሙሽተ ካልኢት፣ ሬሚኮ ኤቨነፐል ድማ ክልተ ነጥቢ ምስ ክልተ ካልኢታት መቑሸሽ ወሲዱ። ጸወታ ንኽዛዘም 8 ኪሎ ሜተር ምስ ተረፎ ታደይ ፖጋቻን ቪንጌጋርድን ንሬሚኮ ኤቨነፐልን ፕሪሞዝ ሮግሊችን ናይ 37 ካልኢታት ናይ ግዜ፣ ጸወታ ንኽዛዘም 8 ኪሎ ሜተር ምስ ተረፎ ታደይ ፖጋቻን ቪንጌጋርድን ንሬሚኮ ኤቨነፐልን ፕሪሞዝ ሮግሊችን ናይ 37 ካልኢታት ናይ ግዜ ጋግ ኣንጺፎምሎም። ጸወታ ንኽዛዘም 2.9 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ታደይ ፖጋቻ ቀዳማይ ኣትዩ ክልተ ነጥቢ ወሲዱ። ጸወታ ንኽዛዘም 1.1 ኪሎ ሜተር ምስ ተረፎ ምስ ኤቨነፖል ኮይኑ ዝዝውር ዝነበረ ፕሪሞዝ ሮግሊች ኣብ ምጥዋይ ኣንጎሎ ወዲቑ። ኣብ መወዳእታ ታደይ ፖጋቻን ቪንጌጋርድን ኣብ መስመር ቅጽበታዊ ሕንጻጽ ኣብ ዝተረኸበሉ ኣጋጣሚ ዮናስ ቪንጌጋርድ ንውድድሩ ብ4 ሰዓትን 58 ደቂቕን ብምዝዛም ንታደይ ፖጋቻ ብፍርቂ ሮታ ስዒሩ ዕዉት መበል 11 መድረኽ ቱር ዲ ፍራንስ ኮይኑ። ታደይ ፖጋቻ ግዜ ከይከሰረ ካልኣይ፣ ቤልጅማዊ ሬሚኮ ኤቨነፐል ድማ ብ25 ካልኢታት ድሒሩ ሳልሳይ፣ ፕሪሞዝ ሮግሊች ብ55 ካልኢታት ድሒሩ ራብዓይ ተርታ ሒዙ። ኣባል ኢንተርማርሼ ኤርትራዊ ቢንያም ግርማይ ብ38 ደቂቕን ክልተ ካልኢትን ድሒሩ መበል 140 ተርታ ሒዙ ውድድሩ ዛዚሙ። ኣባል ባሕሬን ቪክቶሪየስ ብሪጣንያዊ ፍረድ ራይት ካብ ዝተመደበ ግዜ ድሒሩ ብምእታዉ እቲ ፋልማይ ካብዚ ውድድር ዝተሰጎ ተቓዳማይ ኮይኑ። ኣብዛ መድረኽ ታደይ ፖጋቻ ሽልማት ዝበለጸ ተቓላሳይ ናይዛ መድረኽ ኮይኑ ተሸሊሙ። በዚ መሰረት ታደይ ፖጋቻ ብ45 ሰዓትን 34 ካልኢትን መሪሕነቱ ዓቂቡ ወጺኡ። ኣብዛ መድረኽ ግዜ ዝኸሰረ ቤልጅማዊ ሬምኮ ኤቨነፐል ብደቂቕን 6 ካልኢትን ድሒሩ ካልኣይ፣ ዕዉት መድረኽ ዮናስ ቪንጌጋርድ ብደቂቕን 14 ካልኢትን ድሒሩ ሳልሳይ፣ ፕሪሞዝ ሮግሊች ብ2 ደቂቕን 15 ካልኢትን ድሒሩ ራብዓይ ተርታ ሒዙ ኣሎ። ቢንያም ግርማይ ብ2 ሰዓትን 1 ደቂቕን ድሒሩ መበል 126 ተርታ ሒዙ ኣሎ። ብነጥቢ ኤርትራዊ ቢንያም ግርማይ ብ267 ነጥቢ ቀጠልያ ማልያ ዓቂቡ። ቤልጅማዊ ያስፐር ፊሊፕሰን ብ193 ነጥቢ ይስዕቦ። ፈረንሳዊ ኣንቶኒ ቱርጊስ ብ121 ነጥቢ ሳልሳይ ተርታ ሒዙ ይኽተሎ። ስሎቬንያዊ ታደይ ፖጋቻ ብ36 ነጥቢ መሪሕነት ኣንበሳ ዓቐብ ካብ ዮናስ ኣብርሃምሰን ተረኪቡ። ኣብርሃምሰን ብ33 ነጥቢ ናብ ካልኣይ ተርታ ወሪዱ። ዮናስ ቪንጌጋርድ ብ28 ነጥቢ ናብ ሳልሳይ ተርታ ደይቡ። ቤልጅማዊ ሬምኮ ኤቨነፐል መሪሕነት ብሉጽ መንእሰይ ውሑስ ገይሩ ወጺኡ። ስጳኛውያን ካርሎስ ሮድሪገዝን ሁዋን ኣዩሶን ድማ ካልኣይን ሳልሳይን ተርታ ሒዞም ይኽተልዎ። ቢንያም ግርማይ መበል 26 ተርታ ተሰሪዑ ኣሎ። ብጋንታ ዩናይትድ ኣረብያን ኤምሬትስ ቲም ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ሓሙስ 11 ሓምለ ብመበል 12 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 203.6 ኪሎ ሜተር ብዙሕ ርሕቀት ውድድር ከካይዱ እዮም። ዙርኩን ሃይሌክ ረቡዕ 10 ሓምለ ብራብዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 136.1 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ካብ ዝሃደመት ጉጅለ ስጳኛዊ ማሪዮ ኣፓራሲዮ ንውድድሩ ብ3 ሰዓትን 28 ደቂቕን 31 ካልኢትን ብምዝዛም ዕዉት ራብዓይ መድረኽ ኩን ሃይሌክ ኮይኑ። ሆላንዳዊ ኣንዴ ቫን ኢንግለንን ኡራጋያዊ ቶማስ ሲልቫ ጉሌርሞን ድማ ካልኣይን ሳልሳይን ተርታ ሒዞም ውድድሮም ዛዚሞም። ናይ ዝሓለፈ ዓመት ዕዉት ናይዚ ውድድር ኣባል ኣስታና ኤርትራዊ ሄኖክ ሙሉብርሃን ንዓባይ ጉጅለ ስዒሩ ካብ ዕዉት መድረኽ ብ2 ደቂቕን 39 ካልኢትን ድሒሩ ሻሙናይ ተርታ ሒዙ ብሉጽ ደረጃ ኣመዝጊቡ። በዚ መሰረት ኣብዛ መድረኽ ራብዓይ ተርታ ሒዙ ዝወደአ ኤኳዶራዊ ጀፈርሰን ኣልቬሮ ሴፓዳ መሪሕነት ዙርኩን ሃይለ ካብ ኢጣልያዊ ማኑዌለ ታሮዞ ተረኪቡ። ኡራጋያዊ ቶማስ ሲልቫ ጉሌርመ ብደቂቕን 50 ካልኢትን ድሒሩ ካልኣይ፣ እስጳኛዊ ዕዉት መድረኽ ማሪዮ ኣፓራሲዮ ብደቂቕን 52 ካልኢትን ድሒሩ ሳልሳይ፣ ሄኖክ ሙሉብርሃን ብ2 ደቂቕን 29 ካልኢትን ድሒሩ ሓምሻይ ተርታ ሒዙ ኣሎ። ብነጥቢ ሄኖክ ሙሉብርሃን ብ38 ነጥቢ መሪሕነት ተረኪቡ። ሲልቫ ጉሌርመ ብ33 ነጥቢ ይኽተሎ። ኣልቬሮ ሴፓዳ ብ30 ነጥቢ ሳልሳይ ተርታ ሒዙ ኣሎ። እስጳኛዊ ማሪዮ ኣፓራሲዮ ብ22 ነጥቢ መሪሕነት ኣንበሳ ዓቐብ ካብ ሄኖክ ተረኪቡ። ሄኖክ ሙሉብርሃን ብ18 ነጥቢ ካልኣይ ተርታ ሒዙ ይኽተሎ። ዙርኩን ሃይሌ ሓሙስ 11 ሓምለ ብሓምሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 127.2 ኪሎ ሜተር ዝርሕቐታ ውድድር ከካይዱ እዮም። ክልተ ኤርትራውያን ተቐዳደምቲ ኣብ ክልተ ዓበይቲ ውድድራት ቀጠልያ ማልያ ለቢሶም። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።